بزعبا دنجلنا زبحال كل نجار كده ممانكم بتنك أقعد مزني أبنا لما عند فيديو دما إتهم حموشت عينات دنجلنا نمرجعات مدماي جدن دي كونن كمون حدا ود تبعتاي نحن تقول السيت دنجلنا خوست انت زي كيلو اتسقم ابتود تبعتاي طرح دي زلو ويس كالي مسترلي بمقصال صحتي لزرقه بصطاو ركب كفر زي خل دنجلنا ويون حكمنا حاجه زدلي عين الدنجلنا ليو ازي كما يزبليو أموداتها دما كمز عينت أجمع تجاتيمو وحزقونا حكمنا ومفتح انت أيو كرينا سناي مكتال بزانا لما عند فيديو مغنيات دما رقصنيا بزحات ركبات كدحن يوم ويون أبقى علي زقونا مسدنجل الناس تحت أجمع تجاتيمو اتحكي ترديكم من تصنيعكم بزعبا دنجلنا زبهالن اتحكن مفلاي تخليكم مالتي كساب حجزنا وركم الرأيون كغيري ناي قوالن سيتي دنجلنا زرقاقس بمدما يخبهالك سمعكم تفلتلو ويون اتود تبعتاي دنجلنا ناي تاغوالن سيت خوسد تزيكيلو اتسقم ابتود تبعتاي يخبهالك مساي حبيركم انت صنيحكم كلهم اتم زبحال بحالاتات تخكل مخانومن زي مخانومن مفلاي تخليكم مالتي اب هوسبيتال حدا غدي يذكر ادميهم كاب 16 كساب 18 تخلي عدما زلو يوم بسقط ناي صدر ايام تمرعيهم مبر غنا ايوسولن مالتي اتود تبعتاي زكالو فوتينو غندما دنجلنا ناي تاغوالن سيتي كوسداي كالن أمونغو زفتنا دما أتاقوال سيتي تتأنس مالتي بدحريقو تتحيزو ناب هوسبيتال يمصمو إذا خمي كخون كيلو إلهم حيتمنا مالتي دحري مرمرا دما أتي بحكمنا حاجز راح كخيد زغل دنجلنا ويون صحتي اللي زر عين الدنجلنا خمسغونه ترغاغيصو مالتي مفتحون تواهيو مالتي سلازي كمز عينات زي مردان زيد لوقسان كنصرينا مالتي مجمرتا اتم حمشت عينات دنجلنا نرى مجمرتا بزعباتي كبر نصحنا وي دما هايمن نبلو قال نبل بمجمرتا درجه كتردو زلكم دنجلنا ابسبنت زعقور يكونن زخونه حلف ناي صتاو ركب تمكرو صبصب هرمون تيشو وي دما نرف يلن سلازي سبات بزعبا دنجلنا خزارو انتلو بزعباتي كبر نصحنا وي دما هايمن نبلو بلعت قالن سيت تشفن رقيق شفاني مالتي اتحق دما خمزي حمشت عينات دنجلنا يمزلو كلهم ازوم ناي دنجلنا عينات دما نورماليو اتناي مجمرتا عينات دنجلنا ناي قلبت قرص زلو دنجلنا خوينو انولار هايمن زبال عينات دنجلنا اما اخل كباو زخونه كفتات زلوون ازي تعጻጻፍን ተለጣጥን ኣብናይ መጀመርታ ናይ ርክብ እዋንውን ዘየሸግርን عينات دنجلنا ኣብዛሕተን ከምዛ عينات دنجلنا ዘለወን ደቂ ኣንስትዮ أيدميان إذا دما زخون عينة سجام زلوا يكونن إذا عينة دنجلنا لكع كمان تجحسبوه بغليلو يلتتن كرزو خيلوت أدما دحر ركب كم زلوا كسان حزخلني سلازي أمناي مجمر تركب مدميتي جدن كم زي كونه كتردي جبا مالتي اتخلع عينة دنجلنا دما كرسي فرقور حزلوا ويون كرسنتيك هيمن زبالي إذا عينة دنجلنا دما كرسي نايفرقور حزلوا خوينو أزي تلتاتن أبوان صتاو ركبون زي شجرن عينة دنجلنا إذا خمس عينات كرت زلوا دنجلنا دما أبناي مجمرتا نيركب أوان كدم يخل زي خدم يخل اتسالسا عينة دنجلنا دما أبكل تستخفله ويون سبتت هيمن زبهالي إذا عينة دنجلنا دما بلعتي أبكل تزخفلن كابل علنا بتحت السزرقحة شو زلوا كوينو بلعتي أبكنده حنتي كل تخفتت نخل واز قبر عينة دنجلنا إذا عينة دنجلنا دما أبوان ركب بمتأنو كبد زوليو سلازي أبناي مجمرتا نيركب وان كم عينة كرت زلوا دنجلنا انتهاليو اتسأقم نايت ود تبعتها وي دما نايت أقوالن سيتي زي كونه تفتراو تسأقمي سلازي أب كم عينة تفتراو تسأقم موغقا سيدلن مالتي كم عينة تسأقم أقاتيمكم زفلت انتخوينو حساباتكم أبكم ينتكافلني اترابعي عينة دنجلنا دما بزحات أنا تختتات زلوا وي دما كريبري فورم هايمن زبال عينة دنجلنا إذا عينة دنجلنا دما بزحات أنا تختتات زلوون منفي تزمثلن عينة دنجلنا أبزي ورحاو زقياتي حلفيو أبوان ركب جن نشتي تعارز حتتن زي شجرني أبز خعا ولا حدا زحفر نجاري ولون مغنياتو تفضروي كم زعينة منفي تزمثل دنجلنا نورمالي لكم دم جمتكم تحمش عينة دنجلنا خعا عصو ويد ما imperforate هايمن زبهال عينة دنجلنا إذا عينة دنجلنا دما هايمن ويد ما كبر نسهنا نبلو ملو بملو بلعت زعاتوني مغنياتو بحكمنا استخاخل تزيخيلو ورحاو صقيات نمحلافن نركبن أي موتشن مالتي نايزي حكمنا مفتحيو انتاي كم زخونا دما دحار كرينا قليلن وحسني دما بزحات كم زعينة دنجلنا زلوان دك آنسيو عدمين آخيلو ورحاو صقيات زي جمرخ مثلا يخليو ات مغنيات جن سلس تعزوي نازن مستقال دما أب حكمنا قليلن كنتفن زخونا مفتح اللوي سلازي اتم حمشت عينات دنجلنا نزي مسلو زي تردوكم حتى انتهاليكم دما اب كومنت محتاج تخليهم
ብምቕጻል ዳርጋ ናይ ኩሉ ሰብ ሕቶ ዝኾነ ድንግልና ናይ ጓል ኣንስተይቲ ብምርኣይ ጥራሕ ክንፈልጦ ንኽእል ዲና ዝብል እዩ። ብዙሓት ሰባት ኣብ መንጎ ቅድሚ ሕጂ ርክብ ጌራ ትፈልጥን ርክብ ጌራ ዘይትፈልጥን ጓል ኣንስተይቲ ግልፂ ዝኾነ ፈላላይ ከም ዘሎ እዮም ዝኣምኑ። እቲ ሓቂ ግን ከምኡ ኣይኮነን። እንተነኣሰ እዚ ኣበሃህላ እዚ ዘተኣማምን ኣይኮነን። ንምንታይ ከም ዝኾነ ክሕብረኩም። ናይ ክብረ ንጽህና ወይ ድማ ናይ ሃይመን ለውጥታት ከዓ ድንግልና መረጋገፂ ክኸውን ኣይኽእልን። ምክንያቱ ርክብ ይሃሎ ይሃሉ ክልጠጥ ክቕደድ ወይ እውን ዝኾነ ለውጢ ከየርአ ክጸንሕ ይኽእል እዩ። ኣካላዊ ምንቅስቓስ ምግባር፣ ዳንሲ፣ ሳይክል ምዝዋር፣ ቴምፖን ምጥቃም ወይ እውን ካልኦት ንጥፈታት እዚኣቶም ኩሎም ነቲ ሃይመን ወይ ድማ ክብረ ንጽህና ንብሎ ክቕይርዎ ይኽእሉ እዮም። እዚ ማለት ቅርጺ ናይ ሃይመን ወይ ድማ ናይ ክብረ ንጽህና ዝልውጥ ጾታዊ ርክብ ጥራሕ ኣይኮነን ማለት እዩ። በዚ መሰረት ገላገሊአን ደቂ ኣንስትዮ ንመጀመርታ ግዜ ርክብ ክገብራ እንተለዋ ይደምያ፣ ገላገሊአን ከዓ ኣይደምያ። እዚ ማለት ኣብቲ ተፈጥራዊ ቅርጺ ወይ ድማ ኣናቶሚ ዝተደረኸ እምበር ቅድሚ ሕጂ ዝነበረ ዝኾነ ናይ ጾታዊ ርክብ ተመክሮ ዘመላኽት ኣይኮነን። ናይ ብልዕቲ ቅርጺ ወይ መጠን ምልውዋጥ እውን ኣየተኣማምንን። ምክንያቱ ብተፈጥሮኡ ኣዝዩ ተለጣጢ እዩ። ጾታዊ ርክብ ድማ ነዚ ብቐዋምነት ተለጢጡ ንኽተርፍ ኣይኮነን ዝገብሮ። ኣብቲ ከባቢ ዘሎ ናይ ጨዋዳ ጻዕቕን ጥንካረን መጠን ዕድመ ከምኡ እውን ናይ ሆርሞናት ለውጢ ካብ ናይ ሕሉፍ ናይ ጾታዊ ርክብ ተመክሮ ንላዕሊ ናይ ምልጣጥ ዕድሉ ይውስኑ እዮም። ዋላ ኣብ ሕክምና እውን ሓንቲ ጓል ኣንስተይቲ ሕሉፍ ናይ ጾታዊ ርክብ ተመክሮ ነይርዋ ዶ ኣይነበራን ንምፍላጡ ዝኸብደሉ እዋን ኣሎ እዩ። ስለዚ ኣብ ቀጻሊ ሓንቲ ጓል ኣንስተይቲ ድንግል ምዃናን ዘይምዃናን ምፍላጥ ይኽእል እየ ዝብል ሰብ እንተሃልዩ ጌጋ እዩ። እዚ ነገር እዚ እንተገሪምኩም ሓሳብኩም ኣብ ኮሜንት ተካፍሉኒ። ናይ ሓደ ሰብ እግሪ ርኢኻ ማራቶን ዝኣክል ጎይድየ ጎየን ንምፍላጥ ከም ምፍታን ማለት እዩ። ኣይከኣልን ምሽ ድንግልና ንምፍላጥ ምፍታን እውን ልክዕ ከምዚ እዩ። ካብዚ ብምቕጻል እቶም ዓበይቲ ብዛዕባ ድንግልና ዝበሃሉን ርክባት ዘበላሽውን ዓይነት ኣበሃላታት ክርኢና። እቲ ናይ መጀመርታ ኣበሃላ ምድማይ ናይ ድንግልና መረጋገፂ እዩ ዝብል እዩ። እዚ ጌጋ እዩ። ምክንያቱ ኣብ ናይ መጀመርታ ናይ ርክብ እዋን ከባቢ 30 ሚእታዊ ዝኾና ደቂ ኣንስትዮ ጥራሕ እዩ ምድመይቲ ዘጋጥመን፣ ዝተረፋ ግን ኣየጋጥመንን። እዚ ከዓ ኖርማል እዩ። ምድማይ ዘጋጥም መዓዝ ይመስለኩም? ምድራቕ እንትህሉ ወይ ድማ ናይ እምሮ ወጥሪ ወይ ከዓ ፍርሒ ክህሉ እንተሎ፣ ከምኡ እውን ናይ ጨዋዳታት ምጽባብ ክህሉ እንተሎ እዩ። ስለዚ ኣብ ናይ መጀመርታ ርክብክን መድመይቲ ስለ ዘይጋጠመ ሕፍረት ዝተሰምዐክን ደቂ ኣንስትዮ ናታትክን ጥፍኣት ከም ዘይኮነ ከረጋግጸልክን ይፈቱ። ኣናቶሚ ወይ ድማ ተፈጥራዊ ቅርጺ ስለ ዝፈላለዩ እዚ ድማ ኖርማል እዩ። እቲ ካልኣይ ኣበሃህላ ሓደ ወዲ ተባዕታይ ናይ ሓንቲ ጓል ኣንስተይቲ ድንግልና ክወስድ እንተዘይኽኢሉ እቲ ወዲ ተባዕታይ ክውቀስ እዩ ዝረአ። እዚ ግን ትኽክል ኣይኮነን። ናይ ክብረ ንጽህና ወይ ድማ ሃይመን ምጽባብ ከምቲ ቅድም ክንብል ዝረኣናዮ ሴፕቴት ወይ ድማ ክሪብሪፎርም ዝበሃል ዓይነት ድንግልና እንተሃልዩ ናይ ጎሎ ወጥሪ ክህሉ እንተሎ ወይ እውን እቲ ተፈጥራዊ መልስለሲ ብዘይምምንጫው እቲ ርክብ ከቢድ ክኸውን ይኽእል እዩ። ኣብ ከምዚ ዓይነት ኣጋጣሚ ድማ ዝውቀስ ኣካል ክህሉ የብሉን። ምክንያቱ እዚ ናይታ ጓል ኣንስተይቲ ወይ ድማ ናይቲ ወዲ ተባዕታይ ጌጋ ስለ ዘይኮነ ከምዚ ዓይነት ኣጋጣሚታት ብዙሕ እዩ ዘሎ። በዚ ምክንያት ድማ ምፍልላይ የጋጥም እዩ። ድሓር ድማ እቲ ጸገም ኣብቲ ወዲ ተባዕታይ ወይ ድማ ኣብታ ጓል ኣንስተይቲ ዘይኮነስ ተፈጥራዊ ከም ዝኾነ ዝርድኡ ብዙሓት እዮም። ከምዚ ዓይነት ጸገም ከጋጥም ከም ዝኽእል ኣቐዲምኩም እንተፈሊጥኩምን ምዝርራብ እንተሃልዩን ግን ዘይፍታሕ ነገር የለን። እቲ ሳልሳይ ኣበሃህላ ድማ ኩሎም ናይ ድንግልና ዓይነታት ብርክብ ክፈርሱ ይኽእሉ እዮም ዝበሃል እዩ። እዚ ጌጋ እዩ። ምክንያቱ ስሕት ኢሎም ብሕክምናዊ ሓገዝ ጥራሕ ክስተኻኸሉ ዝኽእሉ ወይ ድማ ብጾታዊ ርክብ ክፈርሱ ዘይኽእሉ ናይ ድንግልና ዓይነታት ኣለዉ እዮም። ብፍላይ ዝኾነ ክፍተት ዘይብሉ ወይ ድማ ዕፁ ዝኾነ ዓይነት ድንግልና እዚ ከዓ ኖርማልን ክስተኻኸል ዝኽእልን ዝሕፍር ነገር ከዓ የብሉን። ከምዚ ዓይነት ኣጋጣሚ ኣጋጢምኩም ዝፈልጥ እንተሃሊኹም ተመክሮኹም ኣብ ኮሜንት ኣካፍሉና። ምክንያቱ ካልኦት እውን ካባኻትኩም እንተኸመሃሩ ነዞም ኩሎም ብዛዕባ ድንግልና ዝበሃሉ ኣበሃህላታት ድማ ካብ ለማዓንቲ ጀሚሩ ንስበሮም። ከምዚ ዓይነት ጸገማት ከጋጥሙ ከም ዝኽእሉ ምፍላጥን ዘይምፍላጥን ድማ ኣብ ርክባትና ዓብዪ ተጽዕኖ እዩ ዘለዎም። ከምዚ ዓይነት ጸገም ዘጋጥሞ ብቐረባ ትፈልጥዎ ሰብ ኣሎ ዶ? ብዛዕባ ከም ዝበለ ተፈጥራዊ ዝኾነ ነገር ምዝርራብ ኖርማል ንግበሮ ዘሕፍር ነገር እውን የብሉን ነውር እውን የብሉን። ነዞም ቅድም ክንብል ክንገልጾም ዝጸናሕና ናይ ድንግልና ጸገማት ናፍቶም መፍትሕታቶም ክንመጽእ እንተለና ድማ ነዞም መሸገርቲ ዝኾኑ ዓይነታት ድንግልና ከዓ መፍትሕታት ኣለዎ እዮም። እቲ ቀዳማይ መፍትሒ ናይ ሰብቴት ወይ ድማ ክሪብሪፎርም ዝበሃል ዓይነት ድንግልና ሃይመነክቶሚ ዝበሃል ቀሊል ከይዲ ኣለዎ። እቲ ዘየድሊ ትሹ ብምውጋድ ይስተኻኸል፣ ብቐሊሉን ብቕልጡፍን ዝሓውን ቃንዛ ዘይብሉን እዩ። እቲ ካልኣይ መፍትሒ ከዓ ነቲ ዕፁው ዝኾነ ወይ ድማ ኢምፐርፎሬት ሃይመን ዝበሃል ዓይነት ድንግልና ኮይኑ ቀሊል ሃይመኖቶሚ ዝበሃል መጥባሕቲ ብምክያድ እቲ ዘየድሊ ትሹ ብምውጋድን ብምኽፋትን ንወርሓዊ ጽግያት ከም ዘሕልፍን
ንጽታው ርክብ ድማ ከም ዝምቹን ይግበር ማለት እዩ እዚ እውን ውሕስን ኖርማልን ዝኾነ መፍትሒ እዩ እቲ ሳልሳይ ከም መፍትሒ ኣብ መወዳእታ ክሕብረክን ዝፈቱ ድማ መጀመርታ ብፍላይ ናይ መጀመርታኽን ጽታው ርክብ እንተኾይኑ ክትፍታሕታሓ ወይ ድማ ሪላክስ ክትገብር ኣለክን ብምቕጻል እኹል ኣየር ምውሳድ ወይ ድማ ብዓሚቑ ምትንፋስ እቲ ተፈጥራዊ መለስለሲ ክሳብ ዝምንጩ ምጽባይ ወይ እውን ምስ መጻምድኽን ምዝራብ የድሊ እዚ ከምዚ ዓይነት መፍትሒ ከዓ ናይ መጀመርታ ርክብክን ውሕስን ቀሊልን ይገብሮ እዚ ዝሕፍር ነገር የብሉን ዝውቀስ ሰብ እውን የለን ሳይንስ እዩ እዚ ምርዳእ ድማ ካብ ዘየድሊ ጭንቀት የናግፍን ርክባት የድሕንን እዩ ብፍላይ ዝተዓፀወ ዓይነት ድንግልና ዘለወን ደቂ ኣንስትዮ ኣብ ሕክምና ከይደን መፍትሒ ብምርካብ ስሩዕን ውሕስን ዝኾነ ጽታዊ ርክብ ዝጀመራ ብዙሓት እየን ከም መጠቃለሊ ድንግልና ማሕበረሰባዊ ኮንሰፕት ወይ ድማ ኣረዳድኣ እዩ ባዮሎጂካዊ ይኮነን ማለት እዩ ኣብ ናይ መጀመርታ ርክብ ከዓ መድመይቲ ከጋጥም ይኽእል ዘይከጋጥም ይኽእል ስለዚ ኣብ ናይ መጀመርታ ናይ ርክብ እዋን ምድማይ ግዴታ ይኾነን ማለት እዩ ብርግጽ ሓደ ዓይነት ድንግልና ኣሸገርቲ እዮም እዚ ከዓ ዝኾነ ዓይነት ጸገም ዘለዎ ይኮነን መፍትሒ እውን ኣለዎ እዩ እዚ ብዘይ ምፍላጦም ብዙሓት መጻምዲ ኣብ ፍሕፍሕ ኣትው እዮም ክሳብ ምፍልላይ ዝበጽሑ እውን ኣለዎ እዮም ስለዚ እዚ ግንዛበ ኩሉ ምእንቲ ክርድኦን ክፈልጦን ሼር ብምግባር ኣካፍሉ ምኽንያቱ ፍልጠት ሓይሊ እዩ ካብዛ ቪድዮ እንታይ ተማሂርኩም ዝተማሃርኩሞ ነገርን ዘለኩም ሓሳብን ኣብ ኮሜንት ተካፍሉኒ ካልኦት እውን ምእንቲ ክመሃርሉ and as always thank you for watching take care and see you soon guys